ኣብ ዘለናዮ ኮፍ ንበል። ሃሌሉያ፣ ሃሌሉያ፣ ሃሌሉያ። ነጊረኩም እየ ኣነ፣ ኣጋጣሚ ዝበሃል ነገር የለን። ኢሉ ክሓልፍ ገለ ዝበሃል ነገር የለን። ኣሜን። የስ። ኣሜን፣ ኣሜን። ፕሮካቲያ ካሳ። ኢሳያስ 51 ክልተ ንጎ ካፊለ። እዚ ቃል እዚ ሒዝናዮ ክንከይድና ሎማዓንቲ። ደስ ዝብል ህልውና ኣምላኽ ኣሎ ኣብዚ ገዛ። ኣሜን። እቲ ድኻም ህልውና ኣምላኽ ደይ ምህላው እዩ። ህልውና ኣምላኽ ተሎ ግን ኩሉ ጥዑም። ተዘመርካ ጥዑም። ኣሜን። ተሰሓቕካ ጥዑም። ኣሜን በል። ተበኸኻ ጥዑም። ወላ ዓንቲ ሸው ተልካ ከማን ጥዑም። ኣብ ህልውኑ ኩሉ ጥዑም። ኣሜን። የስ። ኩላህና እዚ ቃል ነውፃዮ እሞ ብኡ ክንከይድና። ላትኒ ግዜ እታ ቃል ሂበ ናብ ጸሎት ክንሓልፍ ኢና። ናይ ጸሎት መንፈስ ኣሎ ሎማዓንቲ። ሓደ ሰብ ዝቕየር ኣሎ። ካብ ብዙሓት ልቢ ናይ ድኻም መንፈስ ክውቃዕ ከሎ ርኤ። ካብ ብዙሓት ሰባት ካብ ልቦም ዘድከሞም፣ ንነዊሕ እዋን ዘድከሞም ነገር ጠቅ ኢሉ ክወድቕ ርእዮ። ኢየሱስ ክርስቶስ ንሱ እቲ ጎይታ እዩ። ኣሜን። ዓው ኢልና ከነንብቦ ኢና። ካብ 1 ኣንብቡለይ። ካብ ሓደ፣ ክልተ፣ ሰለስተ። ኣቱም ንጽድቂ እትስዕቡ፣ ንእግዚኣብሔር ከኣ እትደልይዎ፣ ጽን በሉኒ። ናብቲ እተፈጭሓልኩምሲ ከውሕን ናብታ እተዃዓትኩምላ ጉድጓድ ዔላን ኣስተብህሉ። ሓደ ዓው ኢልኩም። ሓደ በይኑ ከሎ ጸዊዐዮን ባሪኸዮን ኣብዚሐዮን እየ እሞ፣ ናብ ኣቦኹም ኣብርሃምን ናብታ ዝወለድኩም ሳራን ኣስተብህሉ። ኣሜን። እግዚኣብሔር ናብ ኣብርሃምን ናብ ሳራን ከነስተውዕል ሎማዓንቲ ደሊና ኣሎ። ኣብርሃም ምንም ኣብ ዘይብሉ፣ ኣብርሃም ሽሙ እውን ሓደ፣ ኣቦ ሓደ ከሎ፣ ኣብርሃም ኣብ ምድሪ ኡር ከለዳውያን ምስ ኣቦኡ ካራ ኣብኡ ናይ ጣኦት ኣምላኺ እንዳሃለወ፣ ናይ ጣኦት ሰጋዲ እንዳሃለወ፣ ድንገት ናይ እግዚኣብሔር ጻውዒት ናብ ህይወቱ መጽኡ። ኣሜን ንበል። ኩላህና እግዚኣብሔር ክጽውዓና ከሎ ታሪኽና፣ ህይወትና ምስ ኣዳም ተኣስረ ስለ ዝኾነ ሓደ እኳ ጥዑይ የለን። ኩሉ እንታይ እዩ? ሕሙም እዩ። ገለ ታሪኽ የብልናን። ኣምላኽ ክጽውዕ ከሎ ከምቲ ቆሮንጦስ ተዛረቦ ምዕራፍ 1፣ ንድኻም እዛ ዓለም እዚኣ እዩ ሓርዩ። ኣምላኽ ኣለዎም ንዝበሃሉ፣ ኣለኒ ንዝብሉ ኣይኮነን ጸዊዑ። ኣምላኽ ንድኻም እዛ ዓለም እዚኣ እዩ ሓርዩ። ኣነ ድኻም እዛ ዓለም እዚኣ። ኣሜን። ምንም ኣለኒ ዝብሎ የለን። ታሪኸይ ክጅመር ከሎ ንሱ እዩ። ኣሜን ክሰምዕ። ኣብርሃም መን እዩ ታሪኽካ ክትብሎ ከሎም ታሪኸይ ኣምላኽ እዩ ዝብለኩም። ኣብርሃም ካብዚ ኩሉ ናይ ክሕደት ምድሪ እግዚኣብሔር ከውፅኦ ከሎ፣ ኣምላኽ ክመርፆ ከሎ፣ ኣምላኽ ክፅውዖ ከሎ፣ ኣብርሃም ገለ ቁም ነገር ስለ ዝነበሮ ኣይኮነን። ገለ ቁም ነገር ርእዩሉ ኣይኮነን። ገለ ዘመክሕ ነገር ርእዩሉ ኣይኮነን። ገለ ክዋፃኒ ኢሉ ኣይኮነን። ኣምላኽ ኣብርሃም ክፅውዖ ከሎ ኣብ ርእሱ ተኣማሚኑ ይፀውዕዎ። ኣምላኽ ንዓኻ ክፅውዓካ ከሎ ኣብ ክእለቱ ተኣማሚኑ ይፀውዕካ። ኣብ ርእሱ ተኣማሚኑ ይፀውዕካ። ኣብ ጽድቁ ተኣማሚኑ ይፀውዕካ። ሃሌሉያ። ኣብ ቅድስንኡ ተኣማሚኑ ይፀውዕካ። ዋላ ሓደ ቅዱስ የለን፣ ዋላ ሓደ ጥዑይ የለን። ኩሉ ካብ ርእሲ ስጋብ እግሪ እንታይ ኢልዎ? ሕሙም ኢልዎ። ኩሎም ሓጢኦም ክብሪ ኣምላኽ ስኢኖም። ገለ ክብሪ ኣለኒ ትብሎ ነገር የለን። ኣብርሃም፣ እዚ ኣምላኽ እዚ ንኣብርሃም ክፅውዖ ከሎ፣ መኻን ከሎ፣ ምንም ፍረ ደይፈሪ ከሎ፣ ምንም ታሪኽ ደይብሉ፣ ካብ ናይ ጣዖታት ጣዖታት ዘምልኽ ከሎ፣ ንሳራ እውን ካብኡ እዩ እግዚኣብሔር ኣውፂዎ። ንሳራ መኻን ከላ፣ ምንም ትምክሓሉ ዘይብላ ከላ፣ ከነስተብህል ከለናሲ ኣምላኽሲ ንሱ ባዕሉ ብቑዕ ኣምላኽ እዩ። ኣሜን ዶ ክሰምዕ? የስ። ስለዚ ኣምላኽ ንኣብርሃም ክጽውዖ ከሎ ሓደ በይኑ ከሎ ጸውዖ እዩ። ሓደ ምስ ኣምላኽ ካብ ኩሉ ይዓቢ። ሓደ ምስ ኣምላኽ ካብ ኩሉ ይብርትዕ። ኣታ ኣሜን። የስ። ሓደ ከምኡ ኢሉኒ ዝሓለፈ ዓብዪ ቢዝነስ ዝገብር ሰብ እዩ እሞ፣ ብዙሕ ቢዝነስ ዝገብር እዩ እሞ፣ ደልየካ ኣለኹ ክጽልየለይ ኢሉኒ። ሓራይ ኢለ ክጽልየሉ እዩ። ሽዑ ኢሉኒ፣ ኣነ ከምዚ ዝበለ ብዙሕ ነገር ረኺበ ኣለኹ፣ ግን ሰብ እደሊ ኣለኹ ኢሉኒ። ሰብ ተደይ ሓጊዝኒ ኣይከውን ኢሉ። ጎይታ ኸዓ ኢሉኒ፣ ሓደ ምስ ኣምላኽ ካብ ኩሉ ይበዝሕ። ሓደ ምስ ኣምላኽ ካብ ኩሉ ይብርትዕ። ሓደ ምስ ኣምላኽ ካብ መንግስቲ ንላዕሊ እዩ። እንታይ ኢለ? ካብ ካናዳ ንላዕሊ እዩ። ካብ ጋቨርመንት ንላዕሊ እዩ። ሓደ ምስ ኣምላኽ ካብ ኩሉ ይዓቢ። እዚ ሜሴጅ እዚ ምስ መጸኒ፣ ልክዕ ሓደ ምስ ኣምላኽ ካብ ኩሉ ይዓቢ እዩ፣ እስኻ ምስ ኣምላኽ ካብ ኩሉ ሰብ ኣየድልየካን ኢለ። ፓስተር ኢሉ፣ እንዳረኣኽ እቲ ቃል ምስ ሰደድካለይስ ልበይስ ገጥ ኢሉ። እዎ ብኡ ኺድ። ኣሜን። ሓደ ምስ ኣምላኽ፣ ኣነ ምስ ኣምላኽ መንግስቲ ይክእለንን። ኣታ ኣሜን። ሓደ ምስ ኣምላኽ ካብ ኩሉ እንታይ ኢላ ሓርማዝ ኢሎማ? ኣንጭዋ ኣብ ልዕሊኣ ምስ ኮነስ፣ ደዝ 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 ኣቢላቶም። ሽዑ እንታይ ኢላ ኢሎማ? ኣነን ሓርማዝን ነዚ እንታይ ጌራ? ኣነቓኒቕና ኢላ። የስ፣ ሓደ ምስ ኣምላኽ ካብ ኩሉ ይዓቢ። እቲ ጸዋዓካ እሙን እዩ። እቲ ተስፋ ዝሃበ ኣምላኽ እሙን እዩ። እቲ ዝመረጸካ ኣምላኽ እሙን እዩ። ኣብርሃም ሓደ በይኑ ከሎ እንታይ ገበሮ? ጸውዖ ኢሉ። ጸውዖ ኢሉ ስቕ ኣይበለን። ኣብ ጻውዒት ጥራሕ ስቕ ኣይትብልን ኢኻ። ኣብ ጻውዒት ጥራሕ ተጸዊዐ እንዳበልካ እንዳዘመርካ ጥራሕ ኣምላኽ ጸዊዑ ንምንታይ ይጽውዓካ? ኣይሰማዕኹን። ሕዝወን። ኣምላኽ ንኣብርሃም ሓደ በይኑ ከሎ ጸዊዐዮ ምስ በለ ብድሕሪኡ ዘሎ ቃል ተዛረብዎ። ዓው ኢልካ ተዛረቦ። ሎማዓንቲ ዝበረኸት ኣብ ህይወትካ ክሰርሕ ጅምር እዩ። ካብ ክፍኣት እንዳመለሰ ንኩላህና ክባርኸና ይጸውዐና ኣምላኽ። ኣምላኽ ኣብ ህይወተይ ዘለዎ ፕሮግራም ናይ በረኸት ፕሮግራም ጥራሕ እዩ። ኣታ ኣሜን በል ዓው ኢልካ። ዝኾነ ሰብ ወሊዱ ንደቁ ናብ ምረት ናብ ድኽነት ክሰድ ክኸድድ ይደሊ ድዩ? ኖ። ኣምላኽ ኣልቲሜት ናይ ዕላምኡ ኣብ ህይወተይ ክባርኸኒ እዩ። ኣታ ኣሜን። ተባሪኸ እየ እስኪ በል ዓው ኢልካ። ተጸዊዕኻ ማለት እንታይ ማለት እዩ? ተባሪኽካ ማለት እዩ። በረኸት ማለት ከዓ ምዝማር ማለት ኣይኮነን። ብልሳን እንዳጸለኻ ዘመንካ፣ ኖ፣ በረኸት ማለት ከዓ ምብዛዕ ማለት እዩ። ኣምላኽ ንኣብርሃም ሓደ በይኑ ከሎ ጸውዖ ምስ በለ ባረኾ። ደን እሱ ፕሮግራም ኣምላኽ እዩ። ክትበዝሕ እዩ ናይ እግዚኣብሔር ፕሮግራም። ኣይሰማዕኹን። እዚ ሓደ ኣብርሃም ካብ ድሕሰብ ኣውፂኡ እግዚኣብሔር ካብ ሓደ ምዃን ኣውፂኡ ናብ ኔሽን ቀይርዎ። እዚ ኣምላኽ እዚ ኣምላኽ እዩ በል ዓው ኢልካ። ኣምላኽ እኮ ከምዝን ከምትን ኣይደልየካን እዩ። ኣምላኽ በቃ እነግረኩም ኣለኹ፣ ሓደ ምስ ኣምላኽ ካብ ኩሉ ይበርትዕ። ስለዚ ናትካ ብቕዓት፣ ናትካ ክእለት፣ ናትካ ጥበብ ኣየድልዮን እዩ እግዚኣብሔር። ግና ኸጻውዒትካ እንድሕር ፈሊጥካ ኣበይ ኣለኻ? ኣብ በረኸት ኣለኻ። እንድሕር ኣብ በረኸት ምህላውካ ፈሊጥካ ኸ ማስት ቢ እንታይ ናትካ? ማልቲፕሊኬሽን ናትካ እዩ። ክትበዝሕ ኢኻ። እቲ መጀመርያ ኣውራ ናይ እግዚኣብሔር ጻውዒት ኣምላኽ ባረኾም ምስ በለ፣ ሃሌሉያ። ዘፍጥረት 1:26፣ 27፣ 27፣ ኣምላኽ ባረኾም ምስ በለ፣ ሽዑ ኸ ብዝሑ፣ ተባዝሑ፣ ንምድሪ ምልእዋ። ናተይ ዕላማ ኣምላኽ ምድሪ ክመልእ እዩ። ጴኒና ክስሕቕ ትኽእል እያ ስለ ዘይተረድኣ። ኣብ ሃና ውሽጢ ማህፀን ዘሎ ሳሙኤል ተትፈልጥ ነይራ፣ ጴኒና መባጨወትላ ዶ ነበር? ኣብ ውሽጥኻ ምድሪ ዝኸድን ኣሎ። ኣሜን በል። ስኻ ኮፍ ኢልካ፣ ኮፍ ኢልካ ኣሜን ቀጽሎ። ክሰግረካ እዩ። በቲ ኸይዱ፣ በቲ ኸይዱ፣ እቲ ቃል ክችነር ክሰርሕ። ኣሜን በል ዓው ኢልካ። ተሲእኻ ኣሜን ኢልካ ውሰዶ። ኣምላኽ ኣብ ህይወትካ ናይ ምብዛሕ ኣምላኽ እዩ። ካብ ውሽጠይ በል ዓው ኢልካ፣ ምድሪ ዝኸድን ኣሎ። ኣብርሃም ይፈልጥ ነይሩ? ኣይፈልጥ ነይሩ። ጻውዒት ግን፣ ሃሌሉያ፣ ኣብ በረኸት ይእትወካ፣ ኣብ ምብዛሕ ይእትወካ። ተጸዊዕካ ማለት ተባሪኽካ ማለት እዩ። ተባሪኽካ ማለት ከዓ ናይ ግድን በዚሕካ ማለት እዩ። ካብዛ መዓልቲ እዚኣ ጀሚረ በል ዓው ኢልካ፣ ካብ ዘለኻዮ ሓፍ ኢልካ፣ ካብዛ መዓልቲ ጀሚረ ኣብ በረኸተይ ይኣቱ ኣለኹ፣ ኣብ በረኸተይ ይኣቱ ኣለኹ። ካብዚ በረኸት እዚ ድማ ክወርስ ክጅምር እየ። የስ፣ ምውራስ ናትካ እዩ፣ ምብዛሕ ናትካ እዩ። ክትወርስ ኢኻ፣ ክትበዝሕ ኢኻ። ኣምላኽ ንኣብርሃም ሓደ በይኑ ከሎ ጸዊዕዎ። እስኻ ተምልኾ ኣምላኽ፣ ኣምላኽ መን ይበሃል? ዓው ኢልካ። ስቕ ኢሉ ይኮነ ተጻሒፉ። እቲ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ስቕ ኢሉ ይኮነ ተጻሒፉ። እንዳቐጸለ ምኸደ ነይሩ፣ ግን ኣብዚ ጠጠው ኢሉ። ምኽንያቱ ኣብርሃም ከተስተውዕለሉ ስለ ዘለካ። ኣምላኽ ኣብርሃም ድሕር ዳ ኮይኑ ኣምላኽካ፣ ሃሌሉያ፣ እሱ እንድሕር ጸዊዕካ፣ ሰባት እንዳረኣዩኻ እንታይ ክትገብር ክትጅምር ኢኻ? በረኸትካ። ጽዋዕኻ መሊኡ ከንጀርብብ፣ ከንጀርብብ ይበል ዓው ኢልካ። ተባሪኽካ፣ በቃ ዘም መዝሙር ጥራሕ ሒዝካ ኣይተርፍን ኢኻ። ዝረአ ዝበዝሕ ነገር ካብ ህይወትካ ክወፅእ እዩ። የስ። ሃሌሉያ። እዚ እያሱ ገሊጽዎ ኣሎ። ሕዝቅኤል ከኣ ኣታ ወዲ ሰብ ኢሉ 33:24፣ እቶም ኣብተን ዑናታት እታ ሃገር እስራኤል ዘለዉ ኣብርሃም ሓደ ንበይኑ ነበረ። እስኪ በሉ ዓው ኢልኩም። ሕዝቅኤል ክገልጾ ከሎ ኣብርሃም ኩሎም እዮም ተኣሚኖምሉ። ኣብርሃም እንታይ? ሓደ ንበይኑ ነበረ፣ ነዛ ሃገር እዚኣ ኸኣ ተረስተያ ኢሉ። ሃሌሉያ። በቃ ክትርስተ ኢኻ። ገለ ርስቲ ክትወርስ ኢኻ። ገለ ትኣትዎ ቴሪቶሪ ኣሎ። ኣነ በል ዓው ኢልካ ተደሪተ ኣይተርፍን እየ። እንድሕር ጸዊዕኒ ኮይኑ በረኸት ኣብ ልዕለይ እዩ። ኣታ ኣሜን በል። በረኸት እግዚኣብሔር ኣብ ልዕሊ ምንታይ እዩ? ኣብ ልዕሊ ህዝቡ እዩ። ተባሪኽካ ማለት ከኣ ነገርካ ክበዝሕ ክጅምር እዩ። ምውራስ ክትጅምር ኢኻ። ምርስታይ ክትጅምር ኢኻ። ሃሌሉያ። ሕዝቅኤል ጥራሕ ኣይኮነን። እያሱ ድማ 24:3፣ ነቦኹም ኣብርሃም ከኣ ካብ ክንየው ሩባ ወሲደ ኣብ ኩሉ ምድሪ ከነኣን መራሕክዎን። ዓው ኢልኩም እስኪ መራሕክዎን በል ዓው ኢልካ። ዘርኡ እውን ኣብዛሕኩ፣ ይስሐቅ ከኣ ሃብክዎ ኢሉ። ሃሌሉያ። መሪሕነት ኣምላኽ ኣብ ልዕሌኻ ክመጽእ እዩ። እግዚኣብሔር እንድሕር ጸዊዕካ መሪሕነት ኣምላኽ ኣብ ልዕሌኻ ክመጽእ እዩ። ኢንስትራክሽን ክመጽእ እዩ። ከመይ ጌርካ ከም ትገዝእ፣ ከመይ ጌርካ ከም ትወርስ፣ ከመይ ጌርካ ከም ትበዝሕ። ሃሌሉያ። ንያዕቆብ ከመይ ገይሩ ከም ዝበዝሕ ዶ ይረኣየኒ? ኣርእይዎ ድዩ? ካብ ሎም መዓልቲ ጀሚሩ። ኧረ ኣሜን በል። ኧረ ኣነ ናይ ኣምላኽ ሰብ እየ። ኣምላኽ ሓንቲ ነገር እዩ ምሳይ ተዛሪቡ። ካብ ንእስነተይ ዝበልካዮ ቃል ክኸውን ኢሉኒ። እንድሕር ተቐቢልካ ይኾነልካ እዩ። ንጎ ዓንቶ ሻሂ እንዳሰተና ኣብዚ መፅያ ነይራ ሓንቲ። ናይ ሎሚ 18 ዓመት ትነግር ነይራ። ናይ ሎሚ 18 ዓመት ኣብ ገዝኣ እዩ፣ ኣብ ዩጋንዳ ማለት እዩ። ተኣኪበን ኩለን ሻሂ ገይረን ቡን ገይረን ምሳሕ ገይረን ዓዲመናና። ምስ በላዕና ከነመስግን ምስ ጀመርና ፕሮፌሲ መፅዩ። ነን ሓንቲ ካብኣተን ሰብ የብላ፣ ገለ የብላ፣ ወረቐት የብላ። ግን ጎይታ ከምዚ ኢልዋ፣ ሰብ የብልክን፣ ወረቐት የብልክን፣ ቅድሚ ኩለን ግን ክትከዲ ኢኺ። ትምስክረላ ነይራ ዓንተ ወይ ምስክር ስለ ዘሎ ኣብዚ። መን እያ ሽማ? ሓስካ። ቅድሚ ሰብ ከዓ ወፅያ እታ ጓል። ኣብኡ ዝነበረ ኩሉ ኢላ ትምስክረለይ ነይራ። ኩለን ተን ቃል ዘውፃኻለን፣ ኩለን እቲ እግዚኣብሔር ዝበለን ከምኡ ኮይኑለን። ናይ ሎሚ 18 ዓመት እየ ዝዛረብ ዘለኹ። ሕጂ ጀመርኩ ኣይኮንኩን ማለት እየ። ኣብዚ ኸ ኣለዉ ካልኦት ናይ እንዳ ስላሴ ኸ ክነግርኹም እዮም። ሊስን። ኣምላኽ ምስ ቃል ኣፈይ ፕሮሚስ ኣትዩ እዩ። ድሕሪ ኣሜን ኢልካ ኮነልካ እዩ። ጸዊዕካ ኣሎ። ንምንታይ ጸዊዕካ? ክትባረኽ ክጅምር እያ። እንዳረኣዩኻ። ኣሜን። እንድሕር ተባሪኸ ኢልካ ኣሚንካ ኸዓ ካብ ሕጂ መዓልቲ ጀሚሩ ነገርካ እንታይ ክኸውን ክጅምር እዩ? ክበዝሕ ክጅምር። ነቲ ብጎንኻ ዘሎ ሰብ ከም ዝበሎ፣ ካብ ሎም መዓልቲ ነገረይ ክበዝሕ። እስኻ ምስክር ክትከውን ኢኻ። ኩሉ ኣብ ኢደይ ዝኣቱ ዘበለ ክበዝሕ እዩ። ኩሉ ናተይ ዘበለ ክበዝሕ እዩ። ዶባተይ ክሰፍሕ እዩ። እንዳወረስኩ ኸይደ፣ እንዳገዛኡ ኸይደ። ኣምላኽ ኣብርሃም ኣምላኸይ እዩ። ሃሌሉያ። እሱ ጸዊዕኒ ኣሎ። ብክርስቶስ የሱስ ኣብ ኩሉ ኣብ መስቀል ኩሉ ዓለም ተጸዊዓ። ተጸዊዕኻ ዲኻ? ተባሪኽካ ድማ ኢኻ። ተባሪኽካ ዲኻ? ክትበዝሕ ድማ ኢኻ። የስ። ሓደ ፓስተር ሙሴ ናብዚኣ ምድሪ ክመጽእ ከሎ ቃል ተሰኪሙ መጺኡ። ኩልኹም ዶ ኣይኮንኩምን? ሕጂ በዚሑ ዶ ይበዝሐን? ኣብ ህይወትካ ድማ ከምኡ ክኸውን እዩ። እግዚኣብሔር እንድሕር ጸዊዕካ፣ ጻውዒት ኣምላኽ ጥራሕ ኣብ ህይወትካ ርግጸኛ ኹን። ንሱ ከም ጸዋዓካ ጥራሕ ፍለጥ፣ ካልእ ተደመሮ የድልየካን እዩ። ጻውዒት ኣምላኽ በይኑ እኹል እዩ። ኣምላኽ ጸዊዕካ ኣሎ። እንታይ ክትገብር? ክትወርስ። ካብ ሎም መዓልቲ ጀሚሩ ስድራኻ ክትወርስ ክትጅምር ኢኻ። ዓሌትካ ክትወርስ ክትጅምር ኢኻ። ህዝብኻ ክትወርስ ክትጅምር ኢኻ። ኣታ ኣሜን በል። ሃሌሉያ። ዘይወረስካዮ ነገር ኣብ ህይወት ክትወርስ ክትጅምር ኢኻ። ካብ ሎም መዓልቲ ነገር ስፒድ ክውስኽ እዩ። ክትቅልጥፍ ክትጅምር ኢኻ። ንምውራስ ክትቅልጥፍ ኢኻ። ኣይትደንጉ፣ ኣይተዳናጉየኒ። ክወርስ ክጅምር እየ በል ዓው ኢልካ። የስ፣ ክትወርስ ኢኻ። ኣምላኽ እሙን እዩ ኣሕዋተይ። ጸዋዒኻ ንሱ እዩ። መን ጸዊዕካ ጥራሕ እዩ ዘገድስ። ካልእ ኣየገድስን እዩ። ዙርያኻ ዘሎ ኣየገድስን እዩ። ከባቢኻ ዝብለካ ኣየገድስን እዩ። ክንደይ ኢሎምና። ግን እቲ ቃል ኣብ ልዕሌና ስለ ዘሎ እናወረስና ንኸይድ ኣለና። ኣታ ኣሜን። እናወረስና ኢና ንኸይድ። እናገዛእና ኢና ንኸይድ። ከም ሰዓትናን ከም ዕድሜናን ኢና ንኸይድ። ኣይንድንጉን ኣይንደናጎን ኢና። እግዚኣብሔር ምሳና እዩ። ኣምላኽ ያዕቆብ እምባና እዩ። ከቕንዓልናን ከስልጠልናን እዩ። ኣሜን። የስ። ክብሪ ንኣምላኽ ይኹን። ስለዚ እቲ ተስፋ ከምቲ ብሁል ድማ ዘርእኻ ከምኡ ክኸውን እዩ። ተስፋ ኣብ ዘይብሎ ኣቦ ብዙሓት ኣህዛብ ክትከውን ብተስፋ ኣሚኑ እዩ ኣብርሃም። ሃሌሉያ። ስለዚ ከምዚ ኢሉ፣ እግዚኣብሔር ይባረኽ። ኣብርሃም ብኹሉ እዩ ተባሪኹ። ምስክር ናይ ኣብርሃም መን ከም ዝነበረ ትፈልጡ ዲኹም? እቲ ኣልኣዛር ዝበሃል ሰብኣይ፣ በጃኻ ንወደይ ካብዚ ሰበይቲ ትምጻሉ ኢሉ ምስ ለኣኾ፣ ምስ ከደ፣ ኣብ እንዳ ላባን ምስ ኣተወ ከምዚ ኢሉ ተዛሪቡ። ጎይታይ ኣብርሃም ኣምላኽ ከምዚ ኢሉ ባርኾ ኢሉ ተዛሪቡ። ሃሌሉያ። ሰባት ብዛዕባኻ ክዛረቡ ክጅምሩ እዮም። ኧረ ኣሜን በል ዓው ኢልካ። ኣምላኽ እንድሕር ጸዊዕካ፣ ኣምላኽ እንድሕር ባሪኽካ፣ ምብዛሕ ኣብ ህይወትካ እንድሕር ክጀሚሩ፣ ሰባት ብዛዕባኻ ክዛረቡ ክጅምሩ እዮም። እንታይ ኢሎም? ኣምላኽ ንጎይታይ ኣብርሃም ባረኾን ኣብዝሖን። እስኪ ዓው ኢልኩም በሉ። ካብ ሕጂ ንንዮ ናትካ ታሪክ ከምኡ ክኸውን እዩ። ምብራኽን ምብዛሕን ክኸውን እዩ። ስእልካ ኣሜን በል ኣጆኻ። ስእልካ ኣሜን በል። ኣይሕለፍካ። ኣምላኽ ንኣብርሃም እንታይ ገበሮ? ባረኾን ኣብዝሖን። ኣእዱግ፣ ኣግማል፣ ኣፍራስ፣ ኣብዑር፣ ወርቂ፣ ብሩር፣ ብኹሉ ባረኾ እዩ። ኣብ ውሽጡ ገዝኡ ተወልዱ ሰራዊት ነይሮም። ተረዲኹምኒ? ኣምላኽ እንድሕር ጸዊዕካ ባዶ ኢድካ ኣይገድፈካን። ነገራት ናብ በረኸት ክመጹ ክጅምሩ እዮም። ኣሜን በለኒ። እቲ በረኸት ከዓ ኣብ ሓደ ዝድረት በረኸት ኣይክኸውን። እንታይ እንደኾነ ዝኸይድ እዩ? እናገዝአ፣ እናወረሰ፣ እናጠሓሰ ዝኸይድ በረኸት። ኧረ ኣሜን፣ ኧረ ኣሜን። ስለዚ ኣምላኽ ንኣብርሃም እንታይ ገይርዎ? ኣብርሃም ገይርዎ። ካብ ኣብርሃም ኣውፂኡ ንኣብርሃም ገይርዎ። ኣቦ ብዙሓት ገይርዎ። ንሕና ባዕልና ናይ ኣብርሃም ውፅኢት ኢና። እቲ በረኸት ትርእይዎ ኣለኹም? ናይ ፃውዒት ውፅኢት እዩ። ናይ በረኸት ውፅኢት እዩ። እዚ ምብዛሕ ናይ ኣብርሃም ደቂ ምንታይ ተባሂልና ንሕና ንፅዋዕ? ሃሌሉያ! ኢየሱስ ክርስቶስ ጎይታ እዩ። ስለዚ ሓደ ጥቕሲ ክበኩም እየ፣ ክንፅሊ ኢና። ከምዚ ኢልዎ፣ ንዘርእኻ ድማ ከም ሓመድ ምድሪ ክገብሮ እየ። ሰብ ሓመድ ምድሪ ክቆፅር ዝከኣል እንተኮይኑ ዘርእኻ ይቆፀር ኢሉ። ዘፍጥረት 13:16። ዝገርም ቃል እዩ። ስለዚ ገላትያ ክገልጾ ከሎ ንሕና ነቲ ተስፋ መንፈስ ብእምነት ክንቅበሎ፣ እቲ በረኸት ኣብርሃም እውን ብየሱስ ክርስቶስ ንኣህዛብ ምእንቲ ክኸውንሲ ኣብ ዕንጨይቲ ዝስቀል ዘበለ ርጉም እዩ ተጻሒፉ እሞ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻይጠና እቲ በረኸት ኣብርሃም ኣብ ህይወትና ክቕጽል። ኢየሱስ ክርስቶስ ጎይታ እዩ። ስለዚ እሱ ጥራሕ ኣይኮነን ንኣብርሃም ዝኣተወሉ ተስፋታት ኩሉ ተፈጺሙ ካብ ውሽጥኻ ካብ ሕቆኻ ነገስታት ክወፁ ኢሎም። እንታይ ዝገዙ? ምድሪ ዝገዙ። የስ። ስለዚ ኣምላኽ በሉ ዓው ኢልኩም ጸዊዕኒ። ጠጠው ኣይትብልና። ተዛረብ ዓው ኢልካ። ተባሪኸ እየ በል ዓው ኢልካ። ተጸዊዐ፣ ተባሪኸ። ካብ ሎም መዓንቲ ነገርካ ክበዝሕ እዩ። እሱ እዩ ዕላማ ኣምላኽ ኣብ ህይወትካ። ኣሜን። ካብ ዘለናዮ ደው ክንብል ኢና።